ታሪኽ ወዲ ሰብ፣ ኣብ ሓፈሻዊ ተዘክሮ ዓለም ብኣጻብዕ ዝቑጸሩ ስሙያት ሰባት ኣለዉ። እዞም ሰባት እዚኦም ነቲ ኣብ ሕቶ ዝኣተዉ ሰብ ጥራይ ዘይኮነስ፣ ንገሊኡ ስነ ምግባራዊ ስርዓታት፣ ስርዓተ ኣረኣእያታት ዓለም ኮይኖም፣ ኣብ መላእ ዓለም ማእለያ ዘይብሉ ሓወልትታት፣ ቅብኣታት፣ ስእልታት፣ ፖስተራት፣ ስእለ ጽሑፍ፣ ከምኡ እውን ውቃጦ እዞም ሰባት እዚኣቶም ክትረክብ ትኽእል ኢኻ። ሓደ ካብዞም ሰባት እዚኣቶም ፕረዚደንት ደቡብ ኣፍሪቃ ነበር ኔልሰን ማንዴላ እዩ። ኔልሰን ማንዴላ ክሳዕ እዛ ዕለት እዚኣ ኣብ መላእ ዓለም ዝርከቡ ብዙሓት ሰባት ካበይ ኣትሒዝካ መንፈስ ዝነፈሶ ጅግና እዩ። ቃላቱ መደርኡ ማዕርነት ብርትዐ ነፍሲ ወከፍ ውልቀ ሰብ፣ ከምኡ እውን ነፍሲ ወከፍና ዝግብኦ ክቡር ናጽነት ክሳዕ ክንደይ ዓቢ ኣገዳስነት ከም ዘለዎ ምሂሩ እዩ። ንኔልሰን ማንዴላ ሓደ ካብቲ ኣብዚ ዝሓለፈ ዘመናት ዘጋጠመ ዝኸፍአ ዘይፍትሓዊ ተግባራት፣ ክቱር ድኽነት ዘይማዕርነትን ዝኾነ ጅግና ተባሂሉ ዝፍለጥ ኣቦ እዩ። ንሱ ይብል፣ ኩሉ ሰብ ኣብቲ ክቱር ድኽነት ዘይማዕርነት ንምጥፋእ ዝግበር ቃልሲ ክሓብር ግዴታ ኣለዎ። እምበኣር ሎማዓንቲ ገለ ካብቲ ብሉጽ ጥቕስታት እንሆ ጆባ ይብለኩም። ትብዓት ፍርሒ ዘይምህላው ዘይኮነስ ዓወት ምዃኑ ተማሂረ። ተባዕ ግን ንፍርሂ ይስዕሮ እምበር ዘይፈርሕ ኣይኮነን። ኣብ ህይወትና ዘገድስ ብህይወት ምንባር ኣይኮነን፣ ንህይወት ካልኦት ብኸመይ ከም ዝቐየርናዮ ዝግለጽ። ታሪኽ ዝገብር ጠያይትን ጀነራላትን ዘይኮነስ ሓፋሽ ኣህዛብ እዮም። እቲ ክትበጽሖ ትኽእል ዝዓበየ ነገር ፈጺምካ ዘይምዕንቃፍ ዘይኮነስ ኩሉ ሳዕ ምትንሳእ እዩ። ምስ ጸላኢኻ ሰላም ክትገብር እንተደሊኻ ምስኡ ዕየ፣ ድሕሪኡ መጋላገሊኻ ክኸውን እዩ። ትምህርቲ ንዓለም ንምቕያር ካብ ኩሉ ዝሓየረ ኣጽዋር እዩ። ንርእስኻ ንእሽቶ ምግባር ንዓለም ኣየገልግላን እዩ። ኩሉ ሰብ ብወፈያ ብውዕዉዕ ስምዒት እንተሰሪሑ ካብ ገዛእ ርእሱ ክበልጽን ሓደ ነገር ክዓምምን ይኽእል እዩ። ካልእ ሰብ ክጸልእ ዝተወልደ ፍጡር የልቦን። ሰባት ምጽላእ ተማሂሮም እዮም። ስለዚ ምጽላእ ክመሃር እንተ ደኣ ክኢሎም፣ ፍቕሪ እውን ክመሃሩ ይኽእሉ እዮም። ከመይሲ ፍቕሪ ንልቢ ሰብ ካብ ቲዮሪ ንላዕሊ ባህርያዊ እዩ። ጽቡቕ ርእስን ቅኑዕ ልብን ወትሩ ብሉጽ ጥምረት እዮም። ንሓደ ሰብ ሰብኣዊ መሰላቱ ምኽሓድ ኣብ ደቂ ሰብ ዕሽሽ ምባል ማለት እዩ። ዓሌታዊ ጽልኢ ካብ ጸሊም ይኹን ካብ ጻዕዳ ባርባራዊ ኮይኑ ስለ ዝስምዓኒ ይንዕቖ እየ። ንኻልኦት ብብሕቲ ኮነ ብህዝባዊ ናብራ ኣርዚንና ክንከናኸኖም ከለና ናብቲ ንናፍቕ ዓለም ብዝያዳ ከም ንቐርብ እዩ ዝገብረና። ዓወት ኣበይ ከም ትጅምር ዘይኮነስ ክሳብ ክንደይ ክትከይድ ከም ትደሊ እዩ ዝውሰን። ዝኾነ ነገር ሓደ ሰብ ክሳብ ዝገብሮ ዘይከኣል እዩ ዝመስል። ኔልሰን ማንዴላ። ቴንክ ዩ። እዛ ቪድዮ እንተ ሓጊዛትካ ናብ መቕርብካ ሸር በሎ።